ሰላም ክቡራት ሰማዕቲ፣ ሎሚ ሓሙስ 22 ለካቲት 2024 እዩ። ምሳና ክትጸንሑ ብኽብሪ እናዓደምና ኣርእስታት ዜና ከነቐድም ኢና። ሕብረት ኤውሮጳ መራኽብ ንግዲ ኣብ ቀይሕ ባሕሪ ንምሕላው ወተሃደራዊ ተልእኾ ኣበጊሱ። ፖርት ሱዳን ደቂ ኣንስትዮ ወተሃደራዊ ታዕሊም ይወስዳ ከም ዘለዋ ተገሊጹ። ሕብረት ኣፍሪቃ መሸጣ ኣዱግ ንማሕረዲ ኣጊዱ። ዜና ብዝርዝር። ሕብረት ኤውሮጳ ኣብ ቀይሕ ባሕሪ ኣጋጢሙ ብዘሎ ጸጥታዊ ስግኣት መራኽብ ንግዲ ንምሕላው ወተሃደራዊ ተልእኾ ከም ዘበገሰ ኣፍሊጡ። እቲ ኣስፒደስ ተሰምዩ ዘሎ ወተሃደራዊ ተልእኾ ሕብረት ኤውሮጳ ኣብ ቀይሕ ባሕሪ ሓያሎ ሃገራት ናይቲ ሕብረት ንዘዋፍረን ጭፍራ መራኽብ ኲናት ክመርሕ እዩ። ዛጊት ፈረንሳ፣ ጀርመን፣ ኢጣልያን ቤልጅምን መራኽበን ናብቲ ወተሃደራዊ ተልእኾ ክጽንብራ ምዃነን ኣረጋጊጸን። ሕብረት ኤውሮጳ ሓይሊ ባሕሩ ናብ ቀይሕ ባሕሪ ከዋፍር ንዘሕለፎ ውሳኔ ብሓጎስ ዝተቐበለቶ ፕረዚደንት ናይቲ ሕብረት ኦርሱላ ቫንደርሌን፣ እቲ ተልእኾ ምስ ኣህጉራውያን መሻርኽቲ ብምዃን ምንቅስቓስ መራኽብ ኣብ ቀይሕ ባሕሪ ከውሕስ ምዃኑ ኣስሚራትሉ። እቲ ተልእኾ ክንዮቲ ኣንጸላልዩ ዘሎ ስግኣት ዝኸይድ ድልዱል ህላወ ሕብረት ኤውሮጳ ኣብ ባሕሪ ከረጋግጽ ዘለዋ ተስፋ እውን ጠቒሳ። ይኹን እምበር፣ ሓይሊ ባሕሪ ሕብረት ኤውሮጳ ኣብ ቀይሕ ባሕሪ ካብ ዝተዋህቦ ተልእኾ ወጻኢ ከም ዘይከይድ ሓደ ላዕለዋይ በዓል ስልጣን ናይቲ ሕብረት ገሊጹ። እቲ ወተሃደራዊ ተልእኾ ኣብ ግሪኽ ከተማ ላሪሳ ኣብ ዝመደበሩ መዓስከር ሓይሊ ባሕሪ ክእዘዝ እዩ። ኣቐዲሙ ብኣሜሪካን ብሪጣንያን ዝተመርሐ ስርሒት ሓለዋ ብልጽግና ዝተሰምየ ተልእኾ ንተመሳሳሊ ዕላማ እኳ እንተተበገሰ፣ ሃገራት ሕብረት ኤውሮጳ ንምጽንባሩ ተገዳስነት ኣየርኣያን። ቀይሕ ባሕሪ ኣስታት 12 ሚእታዊት ንግዳዊ ልውውጥ ዓለምና ዝመላለሰሉን 30 ሚእታዊት ናይ ኮንተይነራት ካርጎ ድማ ካብን ናብን ዝሓልፈሉን ኣገዳሲ ክልማ እዩ። እንተኾነ፣ ኣብዚ እዋን እዚ እስራኤል ኣብ ቓዛ እተካይዶ ዘላ መጥቃዕቲ ደው ከተብል ዝጽውዕ ሑቲ ናይ የመን፣ ኣብ ልዕሊ መራኽብ ዘካይዶ ዘሎ ምውንጫፍ ሚሳይላትን ናይ ድሮን ደብዳባትን ውሕስነቱ ኣብ ሓደጋ ወዲቑ ይርከብ። ኣብ ሱዳን ኣብ መንጎ ሰራዊት መንግስትን ፈጣን ሓይልታትን ዝተወልዐ ግጭት ዓመት ክመልእ ኣብ ዝቃረበሉ ዘሎ እዋን፣ ኣብ ፖርት ሱዳን ንደቂ ኣንስትዮ ወተሃደራዊ ታዕሊም ይወሃብ ከም ዘሎ ተሓቢሩ። መደበር ቴሌቪዥን ፍራንስ 24 ኣብ ዘቕረበቶ ጸብጻብ፣ ብወለንተአን ዝተኣኻኸባ ዓሰርታት ደቂ ኣንስትዮ ኣብ ቀጽሪ ሓደ ቤት ትምህርቲ ኣብ ዝርከብ ጎልጎል ብሰራዊት መንግስቲ ዝወሃብ ወተሃደራዊ ታዕሊም ይወስዳ ኣለዋ። እተን ደቂ ኣንስትዮ መቕርበን ዝተጸንበርዎ ሰራዊት መንግስቲ ንምድጋፍን ሞራል ንምሃብን ናብቲ ታዕሊም ብወለንተአን ከም ዝመጻ እየን ገሊጸን። ዕላማ እቲ ምፍታሕን ምግጣምን ካላሽን፣ ጨመተ ተኹስን ሰልፍን ዘጠቓለለ መባእታዊ ወተሃደራዊ ስልጠና፣ እተን ደቂ ኣንስትዮ ክገጥመን ንዝኽእል ተጻብኦታት ባዕላተን ንምምካት ክሕግዘን ተባሂሉ ይወሃብ ምህላዉ ሓደ ካብቶም ዓለምቲ ነታ መደበር ቴሌቪዥን ሓቢሩ። ብኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስቲ፣ ኣብቲ ንሱ ዝቆጻጸሮ ከባቢታት ህዝቢ መሰረታዊ ወተሃደራዊ ታዕሊም ክወስድን ጠበናጁ ክዓጥቕን ይገብር ከም ዘሎ ክግለጽ ጸኒሑ እዩ። ግጭት ሱዳን ኣብ 11 ኣዋርሑ ኣማኢት ኣሽሓት ሰባት ቀቲሉ፣ ኣሰንኪሉን ካብ መነባብሮኦም ኣመዛቢሉን ኣሎ። ኣብ ኣዲስ ኣበባ ተጋቢኡ ዝቐነየ ዋዕላ መራሕቲ ሕብረት ኣፍሪቃ፣ መሸጣ ኣእዱግ ንማሕረዲ ክእገድ ንዝቐረበ እማመ ብምጽዳቕ ተዛዚሙ። እቲ ሕብረት ብ18 ለካቲት ዘጽደቖ ውሳኔ፣ ኣብ ሃገሩ ኣፍሪቃ ንዝርከቡ ኣእዱግ ካብ ማሕረዲ ውሕስነቶም ክሕሎ ዓቢ ኣበርክቶ ከም ዝገብር፣ መዕቆቢ ኣእዱግ ዝተሰምየ ኣህጉራዊ ትካል ግብረ ሰናይ ሞጊሱ። ብመሰረት'ቲ ንመሰል ኣእዱግ ዝጣበቕ ትካል ዘቕረቦ ጸብጻብ፣ ብደረጃ ዓለም ኣስታት 33 ሚልዮን ኣእዱግ ኣለዉ። ዓመታዊ ድማ 5.9 ሚልዮን ኣእዱግ ንማሕረዲ ይሽየጡ። ኣብ ሓያሎ ሃገራት ስጋ ኣእዱግ ንመግቢ ክሽየጥ እንከሎ፣ ቆርበቶም እውን ንዝተፈላለየ ነገራት ከም ዘገልግል እዩ ዝግለጽ። ጸባ ኣድጊ እውን ንመሳርሒ ሳሙናን ካልእ ነገራትን ዝጥቀማሉ ሃገራት ብዙሓት እየን። ክቡራት ሰማዕቲ፣ ዜና ተዛዚሙ ኣሎ።